إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ዛዕባታት ኤርትራ ሎሚ እውን ከም ልሙድ መጺናኩም ኣለና። السلام عليكم ورحمة الله وبركاته ንብለኩም። ከምኡ እውን ምሳይ ኣብ ስቱድዮ ሸኽ ብርሃን ኣሎ። السلام عليكم ورحمة الله وبركاته ሸኽ ብርሃን። وعليكم السلام ورحمة الله وبركاته. أهلا وسهلا. الله يسلمك. መጀመርያ እንኳዕ ናብዚ ዙልሕጃ፣ ያኒ 10 ኣዋኽር ኣብጽሓና። الحمد لله. اللهم إن شاء الله ረመዳን ሓሊፉ ከይዱ እንዳበልና፣ ሕጂ ከኣ ሓደ ኸይር ዝኾነ 10 ኣዋኽር ዙልሕጃ ከኣ መጺእና ኣሎ። ሸኽ ብርሃን፣ ብዛዕባ እዚ ድሕሪ እቲ ክቡር ረመዳን ምኻዱ ማለት እዩ፣ ዓሰርተታት መዓልቲ ናይ ዙልሕጃ ኣቲና ኣለና። እዘን 10 መዓልቲ ዙልሕጃ ንብለን ንሙስሊሚን ንዓና፣ ብፍላይ ድማ ንኤርትራውያን እንታይ ትርጉም ኣለወን? بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا وإمامنا وقدوتنا محمد وعلى آله وصحبه أجمعين. أما بعد، رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم إني أتبرأ إليك من حولي وقوتي وألتجئ إلى حولك وقوتك. اللهم أعني ولا تعن علي، وانصرني ولا تنصر علي، واهدني ويسر الهدى لي. ባር ክቡር ሓወይ ወክቡራት ኣሓተይ ኣሕዋተይ፣ እወ ንሕና ኣብዘን 10 መዓልቲ ረቢ ስብሓነ ወተዓላ ኣብጺሕና ማለት እዩ። እዘን 10 መዓልቲ ንምንታይ እየን ብሉጻት ኮይነን ተረኺበን? ንምንታይ ብዙሕ ግዜ ኣሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም ለበዋታት ንረክብ፣ ነዘን 10 መዓልቲ እዚኣተን ክነኽብር? ብልጸት ናተን ላዕሊ ኮይኑ ይርከብ። ንምንታይ? ንምንታይ ክሳዕ ክንድዚ ዓቢ ብልጸት ኣለወን? ኣብ ዓድናኸ እዚ ነገር እዚ ፍሉጥ ድዩሲ ወላ ፍሉጥ ኣይኮነን? ወብምንታይ ዓመል ሳልሕ ኢና ክንጓየ ዝግብኣና ኣብዘን 10 መዓልቲ እዚኣተን? ዓብዪ ዕድል እዩ ነዘን ዓብዪ 10 መዓልቲ ዝረኸበን። ዓብዪ ዕድል ረኺቡ ኣሎ ማለት እዩ። ነዚታት መልሲ ክንህብ፣ ቀዳማይ ነገር እንፈልጥ ኣለና፣ ረቢ ስብሓነሁ ወተዓላ ክኸልቀና ከሎ ሓሙሽተ ዓንድታት ናይ እስልምና ዘኪርልና ማለት እዩ፣ ኣዚዝና። ሓደ ካብዘን ሓሙሽተ ዓንዲ ሓጅ በይቱላህ ኣልሓራም ክንሕጅጅ። ወእንተ ደኣ ሓጂጅና ረቢ ስብሓነ ወተዓላ ኩሉ ዘንብና ይሓጽበልና ማለት እዩ። ረቢ ይብል ኣብ ክቡር ቁርኣኑ፣ ولله على الناس حج البيت من استطاع إليه سبيلا ومن كفر فإن الله غني عن العالمين። እምበኣር እዘን 10 መዓልቲ እዚኣተን በሊጸን ዘለዋ ኣብኣተን ሓጅ ስለ ዝተረኸበ እዩ። እዚ ሓምሻይ ዓንዲ ናይ እስልምና። ومن كفر ትብል ምናልባት ኣብዚ ومن كفر እዚ ኸ የረድኣካ እኑ ክእለት ዘለዎ፣ ጥዕና ዘለዎ እሞ እንዳረኣየ፣ እንዳሰምዐ፣ እንዳፈለጠ እንከሎ ዘይሓጀጀ ካፍር እዩ። ዝነጸገ ኣይኮነን። ዝነጸገ ኣይኮነን። ካፍር እዩ። እንከለዎ፣ ክእለት እንከለዎ እንተዘይከይዱ። ተዘይክኢሉ ካፍር እዩ። ካፍር ላኪን ክንብል ከለና ካብ እስልምና ጠቕሊሉ ወፅኡ ኣይኮነን። ላኪን እዚ ስራሕ እዚ ስራሕ ናይ ኩፋር እዩ። ስራሕ ናይ እስላም ኣይኮነን። ዓብዪ ዘንቢ ማለት እዩ። ዓብዪ ዘንቢ ማለት እዩ። ወላኪን ከምዚኣ ክንገድፋ ይሕሸና፣ ምእንቲ ሰብ ክስንብድ። ሰብ ምእንትን ክስንብድ። ያው ከማን እንዳፈለጠ እንዳረኣየ ሓጅ ዝገድፍ ሙምኪን ረበል ዓለሚን ኣይውፍቆን لحسن الخاتمة። ሙምኪን ካፍር ይመውት፣ ሙልሕድ ይመውት። نسأل الله العافية والسلامة። ስለዚ ሓጅ ድሕር ረቢ ወፊቐካ፣ ገንዘብ ተሊካ፣ ጥዕና ተሊካ፣ ዋጅብ እዩ ክትሕጅጅ። ዋጅብ እዩ። ክእለት የለን፣ ገንዘብ የለን፣ ዋጅብ ኣይኮነን። ሕጂ ንሕና ኣብዚ ኮና ዘለና፣ ብልፀት ናይዘን 10 መዓልቲ ሲ ንምንታይ እየን ክሳዕ ክንዲዚ ከቢረን? ሰይድና ሙሓመድ ሰለላሁ ዐለይሂ ወሰለም ኢሎም፣ ما من أيام العمل الصالح فيهن أحب إلى الله من هذه الأيام. قالوا ولا الجهاد في سبيل الله؟ قال ولا الجهاد في سبيل الله إلا رجل خرج بماله ونفسه ولم يرجع من ذلك بشيء. እንታይ ማለት እዩ? ካብዘን መዓልቲ ሲ ድበልፃ ወይ ረቢ ስብሓን ወተዓላ ድፈትወን ዓመል ሳልሕ ተጌርካለን ኣብዘን መዓልቲ እዚኣተን፣ ካብዘን መዓልቲ እዚኣተን ድበልፃ ኣብ ሙሉእ ዓመት የለን ኢሎም ሰይድና መሓመድ። ተን ዝበለፃ እየን። ተን ዝበለፃ መዓልትታት እየን። እዚ ሰሓባ ስለ ዝፈልጡ እቲ ጂሃድ ፊ ሰቢልላህ ዓብይ ስራሕ ከም ምዃኑ ዓመል ሳልሕ፣ ንህይወትካ ኢኻ ትህብ ዘለኻ። ولا الجهاد ኢሎም ሰይድና መሓመድ፣ እወ፣ ولا الجهاد። ያዕኒ መዓ ኢኑ እቲ ጂሃድ ፊ ሰቢልላህ ዓመል ሳልሕ እዩ። ላኪን ካብዘን 10 መዓልቲ ወፂኡ ድሕር ደኣ ተሰሪሑ እቲ ጂሃድ፣ እዘን 10 መዓልቲ ብዝሰራሕካየን ስራሕ ይበልፃ ካብ ኤሽ? ካብ ጂሃድ። ላኪን ጂሃድ ተጌርካ ኣብዘን 10 መዓልቲ እዚኣተን፣ ምክንያቱ ንስኻ ካብቲ ዓብይ ዓመል ሳልሕ ጌርካ ኣለኻ ማለት እዩ። እዎ፣ እንድሕር ተመሊስካ እዩ። ከይድካ ሰኒ ክትምለስ የብልካን ማለት እዩ። ኣይዋ፣ ላ፣ ግደፎ ናይቲ إلا رجل خرج بماله ونفسه፣ እዚ ብህይወቱ ከይዱ ገለ ዝብለካ ዘሎ፣ ኣብ ደይዘን መዓልቲ 10 መዓልቲ እዩ ዝብል ዘሎ። ኣብ ደይዘን 10 መዓልቲ ጂሃድ ወፀ፣ ብገንዘቡን ተኣሽሙን ደይተመለሰ፣ ንሱ እዩ ዝበልፅ ካብዘን 10 መዓልቲ ይብለካ ኣሎ። ኣማ ማንም ጂሃድ፣ ማንም ሙጃሂድ ፊ ሰቢልላህ እንድሕር ደኣ ወፂኡ፣ እቲ ኣብ ገዝኡ ዘሎ ዝሰግድ፣ ዝፀውም፣ ሰናይ ተግባር ዝገብር ተኣሽሙ ይበልፅ ካብ ጂሃድ ፊ ሰቢልላህ ኢሉ። ኢላ ኣብዘን 10 መዓልቲ ደኣ ሰሪሕወን። ካብ ኩሉ ዝበለፃ ኮይነን። ሕጂ ንርኢ ንሕና ኣየናይ እቲ ዓመል ሳልሕ? ፅቡቕ ዝኾነ፣ ቅቡል ዝኾነ ዕንደላህ ኣብዘን 10 መዓልቲ። እንታይ ይሰርሑ ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም ኣብዘን 10 መዓልቲ? ስለምንታይ እዮም ብሉፃት ኮይነን ካብቲ ካልእ? ኣሃ፣ ቀዳማይ፣ እወ፣ ስለምንታይ እዮም ብሉፅ ኮይኖም ኢልና? ብሉፃት ኮይነን ኣብዚ መዓልቲ እዚ ሓጅ ስለ ዘሎ፣ እዚ መዓልቲ እዚ፣ እዘን 10 መዓልቲ ኣብኣተን ረበል ዓለሚን ስለ ዝወርድ፣ ናበይ ይወርድ? ናብ ሰማይ ኣዱንያ። ሰማይ ኣዱንያ ካብ ምሉእ ዓመታት፣ ካብ ምሉእ መዓልትታት ናይ ዓመት፣ ኣብዛ መዓልቲ እዚኣ ጥራይ ረበል ዓለሚን ስብሓን ወተዓላ ዝወርድ። ኣዋርዳ ከምቲ ናቱ ዝግብኦ፣ ከምቲ ባህርያቱ፣ መግለፅታቱ፣ ላኪን ይወርድ እዩ ስብሓን ወተዓላ። ናብ ባራቱ ይቐርብ ማለት እዩ። ሕጂ እዚ ብልፀት እዚ ኣይትረኽቦን ኢኻ ኢላ ኣብ ዮም ዓረፋ፣ ኢላ ኣብዘን 10 መዓልቲ። ዳሕራይ ከዓ ኣብዘን 10 መዓልቲ እንታይ ይርከብ? ብዙሕ ዝክሪ ናይ ረብል ዓለሚን ስብሓን ወተዓላ ይርከብ። ለኣኑ ሓጃጃይ ክሕጅጅ እንከሎ፣ ሓጃጃይ እንታይ ይብል? لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك ይብል። እዚ ዝክሪ እዚ ሰይድና መሓመድ ምስ ጀመርዎ ደው ኣየበልዎን ኣበደን፣ ክሳዕ መከል ሙከረማ ዝበፅሑ። መዓስ ተበጊሶም? ተበጊሶም ካብ መዲና ሙነወራ ብዕለት 25 ዝልቅዕዳ። ሓሙሽተ መዓልቲ ክተርፍ ከሎ ንዝልቅዕዳ ንክውዳእ። ዳሕራይ ሓሙሽተ መዓልቲ ምስ ተበገሱ ሰይድና መሓመድ፣ እዘን ሓሙሽተ መዓልቲ መንገዲ እየን። ሸሞንተ መዓልቲ ወሲዱሎም መንገዲ። ብእግሮምን ብግማልን ይኸዱ ስለ ዝነበሩ። ሕጂ ተመልከት፣ እዘን ሸሞንተ መዓልቲ ኣብኣተን እንታይ ይብሉ ነይሮም ሰይድና መሓመድ? ቁርኣን ይቐርኡ፣ ተስቢሕ ይገብሩ፣ ولبيك اللهم لبيك ይብሉ ነይሮም። እዚ ከዓ ዝክሪ። ሕጂ እታ لبيك اللهم لبيك። ሕጂ እዚ ዘሎ ንምንታይ በሊፁ? لبيك اللهم لبيك። ብትግርኛ ቁሩብ ትንትን ብትግርኛ ለበይክ ማለት ሲ እወ። ረቢ ስለ ዝፀዋዐ፣ ንሕና ሓደ ፀዊዕካ ለበይክ ትብሎ። ሕራይ ትብሎ ኣለኻ። ሕራይ ትብሎ ማለት እዩ። ሕጂ ረአ፣ وأذن في الناس بالحج يأتوك رجالا እዩ ረብ العالمين። ንሰይድና ኢብራሂም ኣዚዝዎ፣ وأذن في الناس بالحج يأتوك رجالا وعلى كل ضامر يأتون من كل فج عميق ኢሉ ረቢ። ሕጂ ሰይድና ኢብራሂም፣ ያ ረብ፣ ኣነ ደኣ እንድሕር ኣዚነ፣ أيها الناس حجوا ተኢለ፣ መን ክሰምዓኒ? ስኻ ጥራይ ኣዝን፣ ንሕና ክነብፅሕ ኢና ኢልዎ ክቡር ጎይታ። ወኸላቂ ስብሓነ ወተዓላ ናይዚ ኩሉ ዓለም ረቢ እዩ። ወቲ ኩሉ ዘብዘባት መቕናጢስያ ዘሎ ኣብ መንጎ ንፋስ ረቢ እዩ ኸሊቕዎ። ሽዑኡ ሰይድና ኢብራሂም وأذن في الناس፣ ኣላህ፣ يا أيها الناس حجوا ኢሉ ምስ ተዛረበ፣ ረብ العالمين ሓታ ቆልዓ ኣብ ከብዲ ኣዲኡ ዘሎ ሰሚዕዎ ኢልካ። እዚ ተኣሽሙ እዚ። እዚ ድማ ሓሶት ኣይኮነን። ሎሚ ትሪኦ ኣለኻ፣ ኣብ ኣሜሪካ ዘሎ ሎሚ ንሪኦም ኣለና፣ صوت وصورة። ወብቴሌፎን ጌርና ከዓ ንዛረቦም፣ ወድምፆም ንሰምዕ። መን ኣብፂሕዎ እዚ? ረቢ እዩ። እዚ ኣብ ሓጂ ሕጂ ዝካየድ ዘሎ ኩሉ ሰብ ይሪኦ ኣሎ ሙባሽር። ኩሉ ይሪኦ ኣሎ ሙባሽር። ርኢኻ ኣለኻ? መን ኣኽኢልና ኣብዚ ደረጃ እዚ ክንበፅሕ? ኣላህ። ብትእዛዝ ናይ ረቢ፣ ፍቓድ ናይ ረቢ፣ ሓገዝ ናይ ረቢ እዩ ስብሓነ ወተዓላ። ወኢላ በኒ ኣደም ጃሂል እዩ። والله أخرجكم من بطون أمهاتكم لا تعلمون شيئا وجعل لكم السمع والأبصار والأفئدة። በዘን ሰለስተ እዚኣተን ወዲ ሰብ ክመሃር ክኢሉ። ስለዚ ሕጂ ርአ እንታይ ብልፀት ናይዚአን? ዝክሪ ናይ ረቢ العالمين ስለ ዘሎ። እዚ እቲ ዓብዪ ዝክሪ ድማ ሕጂ ረቢ ክፅዋዓካ ከሎ፣ ኦ ባርያ ናተይ ሓጅጅ፣ ስኻ እንታይ ትብል? መርሓባ ትብል ኣለኻ ማለት እዩ። ለበይክ ማለት ተቐቢለ ኣለኹ ፃውዒት ናትካ፣ ይመፅእ ኣለኹ፣ ኦሆይ ይብል ኣለኹ። ሕማቕ ናትካ ኦሆይ ይብለካ ይብሉ ኣያታትና። ያኒ ሕማቕ ናትካ ኦሆይ ይብለካ፣ ኦሆይ ይቕበለልካ ማለት እዩ። ድሕር ፀዊዕካዮ ኦሆይ ትብል። ሕጂ لبيك اللهم لبيك፣ ይቕበለካ ኣለኹ ፃውዒት ናትካ፣ ሓጅጅ ኢልካኒ፣ መርሓባ ኢለ ይመፀካ ኣለኹ። እወ፣ መርሓባ ኢለ ይመፀካ ኣለኹ። ሽርኪ ዘይብሉ፣ መቓፅፅቲ ዘይብሉ፣ ብጀካ ንዓኻ። ንምንታይ? لا شريك لك፣ لبيك اللهم لبيك، لبيك لا شريك لك لبيك، إن الحمد፣ ኩሉ ምስጋና፣ إن الحمد፣ ኩሉ ምስጋና፣ والنعمة፣ ኩሉ ሽሻይ፣ ኩሉ ኒዕማ ናትካ እዩ፣ ካባኻ እዩ። ነዚታት ከመስግን ይኸይድ ኣለኹ ተቐቢለ ናባኻ ማለት እዩ። ተሓደሩና ሸኽ እከለ ተወከሉና ደይብሉ፣ ያ ሸኽ ዓብዱልቃድር ኣልጂላኒ ተሓወሱና ደይብሉ፣ ብጀካ ንዓኻ ክቡር ጎይታ። እዚ እቲ ዝክሪ። ሕጂ እዚ ዝክሪ እዚ ሰይድና መሓመድ ዓለይሂ ሰላቱ ሰላም ዓው ኢሎም ይብልዎ ነይሮም። ወንሰሓባ ድማ እንዳኸዱ እንከለዉ መንገዲ ጅብሪል ዓለይሂ ሰላም ይወርድ፣ مر أصحابك فليرفعوا أصواتهم بالتلبية። ተልብያ እዚ እዩ። لبيك اللهم لبيك ኦ ኢልካ ክትዛረባ። ሰበይቲ ድማ ንነብሳን ንብጾታን ተስምዕ። ሕጂ ክሳዕ ጎረሮኻ ትልሕትት ክትብል ኣለካ። እዚ ዝክሪ እዚ ኣብዘን 10 መዓልቲ ክኸውን ኣለዎ። ረቢ ዝፈትዎ ስራሕ እዩ። ليذكروا اسم الله في أيام معلومات على ما رزقهم من بهيمة الأنعام። ሪኻ? على ما رزقهم من بهيمة الأنعام። ፈሕጂ ኣብዚ ኢኻ ረቢ ትዝክር። ወሰይድና መሓመድ ሰለላሁ ዐለይሂ ወሰለም ከዓ ኢሎም፣ እወ፣ ألا أدلكم، ألا أخبركم بأفضل أعمالكم وأزكاها عند مليككم وأرفعها في درجاتكم وخير لكم من أن تلقوا عدوكم فتضربوا أعناقهم ويضربوا أعناقكم وخير لكم من إنفاق الذهب والورق؟ قالوا بلى يا رسول الله. قال ذكر الله. في أيام ኣይዋ፣ ሕጂ እቲ ዝክሪ ኣብ ዝኾነ መዓልቲ ክቡር እዩ፣ ላዕሊ እዩ ደረጅኡ። ኣብዚ መዓልቲ እዚ ዝያዳ ረክብ። ሓታ ሰይድና መሓመድ ዓለይሂ ሰላቱ ሰላም ኢሎም፣ ኣብዚ ሓዲስ እዚ ዘከርኩልካ፣ ኣልኢማም ኣልቡኻሪ ወኣቡ ዳውድ ወትርሚዚ ወእብን ማጃ ومسند الإمام الدارمي ومسند الإمام أحمد. እዞም ሽዱሽተ እዚኣቶም ዘኪሮሞ ማለት እዩ። وسيدنا محمد عليه الصلاة والسلام هل ኣብዘን መዓልቲ እዚኣተን ኩለን ጸይሞወን ወላ ኣይጸሞመን? ኣብዚ ክልተ ሓዲስ ኣለና። ሓዲስ ኣስማእ ትብል 10ቲአን ጸይሞም እዮም ሰይድና መሓመድ ይብሉ፣ ይብላ። وستنا عائشة ድማ في صحيح مسلم ከኣኒ ሰይድና መሓመድ እዘን 10 እዚአን መዓልቲ ኣይጸሙን ከኣ ይብሉ። ولكن እዚ ኺላፍ ክንርኢ ከለና ሓዲስ ኣስማእ ضعيف እዩ። ሓዲስ ዓኢሻ صحيح እዩ። فسيدنا محمد صلى الله عليه وسلم ወላ እዘን ትሽዓተ ተደይጸምወን ኢሎሙና እዮም። ሰይድና መሓመድ عليه الصلاة والسلام صيام يوم عرفة يكفر، أحتسب على الله أن يكفر السنة الماضية والسنة القابلة ኢሎም። ሕጂ እቲ ጾም መሽሩዕ እዩ። وعمل صالح ስለ ዝኾነ ክትጸውም ደሊኻ፣ እዘን ትሽዓተ ሓይሊ ኣለካ፣ ጹም፣ خير وبركة። خير وبركة። ኣይጾምካን ድማኒ፣ እወ፣ لكن ከይሓልፈካ ذكر الله ተጠንቀቕ። لذلك ኣብቲ ሓዲስ ናይ ዓብዱላህ ብን ዑመር፣ እዚ ኸዓ ሸዋሂድ ኣለዎ፣ እዚ ሓዲስ እዚ ዓብዱላህ ብን ዓባስ እዩ። ሓዲስ ዓብዱላህ ብን ዓባስ። ولكن برضو እዚ ሓዲስ እዚ ተደጋጊሙ من حديث أبو هريرة ومن حديث عبد الله بن عمرو بن العاص ومن حديث عبد الله بن عمر. ሕጂ እታ ሪዋያ ናይ ዓብዱላህ ብን ዑመር እንታይ ዝያዳ ኣላታ? فأكثروا فيهن፣ ኣብዘን 10 መዓልቲ። فأكثروا فيهن يعني ኣብዝሑ من التهليل والتكبير والتحميد። ሕጂ እስኻ፣ ኣንታ እስኻ ኣብ ገዛኻ ዘለኻ፣ ኣብ ገዛኻ ዘለኻ ደይሓጀጅካ፣ እዚ እዩ እቲ ስራሕ ናትካ ሕጂ። እንታይ ክትብል ኣለካ? الله أكبر، الله أكبر، الله أكبر، لا إله إلا الله، الله أكبر، الله أكبر، ولله الحمد። ተብዝሕ። ዓብዱላህ ብን ዑመር ምስ ሰይድና ኣቡ ሁረይራ ኮይኖም ኣብ ሹቕ ወርዱ ነይሮም፣ ነዚ ዝክሪ እዚ ዘኻኽሩ ነይሮም። ሰብ ከኣ ናቶም ድምፂ ሰሚዑ ከኣ ረቢ ዝክር ነይሩ። ኢዘን እቲ ዝበለፀ ስራሕ ኣብዘን 10 መዓልቲ እንታይ እዩ ተልካ? ذكر الله። ረቢ ክዝከር ኣለዎ ኣብዘን 10 መዓልቲ። እዚ ትምህርቲ እዚ الله أعلم፣ ኣነ ኣብ ዓድና ኣይዓበኹን፣ ብንእሽተይ እየ ወፂአ፣ ላኪን ኣይተፈለጠን ክብለካ ክእል። እዚ ኣይተፈለጠን። ምናልባት ተፈለጥዎ ሓደ ክልተ ካብቶም ዓበይቲ ዑለማ ሰላት ገለ ይብልዎ ዝነበሩ ይኾኑ። ሰላት ሰጊዶም ድሕሪኡ። እወ፣ ሰላት ሰጊዶም ከዓ ዚክሪ፣ እዚአን ኣብተን ዒድ እየን። ኣብ ናይ ዒድ ሰለስተ ኣብ ዒድ እየን። እዚ እዩ እቲ ብልፀት ናይዘን 10 መዓልቲ፣ እዚ ደረጃ እዚ ዘብፅሐን። ሓጁል ኣክበር ከዓ ስለ ዘሎ ተሪፋ ኣላ ሓንቲ። ካብዚ ዝበለፀ ስራሕ ድማ ረቢ ዝፈትዎ ኣብዘን 10 መዓልቲ ኣባጊዕ ምሕራድ። ኣባጊዕ ድሕሪ ሰላት ልዒድ ምሕራድ፣ ኡድሕያ። ኡድሕያ ምሕራድ እዚ እቲ ዝበለፀ ስራሕ ኮይኑ ይርከብ። ኢሎም ሰይድና መሓመድ صلى الله عليه وسلم أفضل الحج العج والثج። العج ዓው ኢልካ ተልብያ ምግባር፣ ረቢ ምዝካር። والثج ድማ እቲ ኣባጊዕ፣ ኣቡዑር፣ ኣግማል ምሕራድ፣ ኡድሕያ። እዚ እቲ ዝበለ። ሕጂ እዘን 10 መዓልቲ እዚ ስራሕ እዚ ስለ ዝርከብ፣ ቀዳማይ ነገር ሓጅ፣ ሓጅ ብልፀት ናቱ من حج فلم يرفث ولم يفسق رجع من ذنوبه كيوم ولدته أمه أو كيوم ولدته أمه። ሕጂ ኢሎም በዓል ሼክ ብን ባዝ፣ ሼክ ብን ባዝ رحمه الله ይብል፣ እዚ ሓጅ እዚ يكفر كل الذنوب ኢልካ፣ حتى الكبائر። ሓታ ዓበይቲ ዘንብታት፣ ያኒ ዚና ዝገበረ والعياذ بالله፣ ሓረጣ ዝበልዐ والعياذ بالله፣ ኸምሪ ዝሰተየ والعياذ بالله፣ ሽርኪ ዝገበረ والعياذ بالله፣ እነዚታት ኩሉ ኩሉ ይሕፀበልካ ኢልካ። ካብቲ ክልተ ኩሉ ዘንቢ ዘሕፀበልካ ሓደ ንሱ፣ ሓደ ከዓ ሓደ ናብ እስልምና ዝኣተወ ሓድሽ ማለት እዩ። እዚአን ትንክፍ بالضبط كيوم ولدته أمه ብለካ ኣሎ። ከምዛ ያኒ ካብ ቆልዓ ካብ ከብዲ ድኡ ዝወፀ ስፍር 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 መዓስ እዩ ዝወፅእ? ንፁህ ዝኾነ። ንፁህ ንፁህ መዓስ ይወፅእ? ሙምኪን ሓሰናት ክህልዎ ክእል፣ ኣቦኡን ኣዲኡን ድሕሪ ሓሰናት ተገይሮምሉ፣ ሰደቃ ተገይሮምሉ፣ ገለ ክረክብ ይኽእል እዩ ሓሰናት። ላኪን ዘንቢ የብሉን፣ ሓጥያት በፍፁም የብሉን። ሕጂ ዝሐጀጀ ነዚ ሓጅ ናቱ ዝሓለዎ ከምቲ ሰይድና መሓመድ ብከምዚ እዩ ዝወፅእ። لذلك ብድሕሪኣ እንድሕሪ ሞይቱ ጀነት ልፍርዶስ እዩ ቦትኡ። ኣይ ወላ። نعم، لذلك من حج فلم يرفث. ኢዘን እዚታት ስለ ዝኾነ እዘን 10 መዓልቲ ምእንቲ እቲ ሓጃጃይ ንበይኑ ኮይኑ ከይተርፍ ረብ ልዓለሚን እዚታት ሸሪዑ ይብለካ። ባረከ ላሁ ፊክ ሸኽ ብርሃን። ምናልባት ቅድሚ ናብ ካልእ ሕቶ ምእታወይ ብዛዕባ ናይ ኤርትራውያን ናይ ሎሚ ሓጅ ኣብዚ 2026 ዘሎ ሃል ሑጃጅ ኤርትራውያን ከይዶም ኣለዉ? ብዛዕባኡ ማዕሉማት ኣለካ? ኣብዚ ግዜ እዚ እዛ ናይ ሎሚ ሓጅ ማለት እዩ ዝረኣናዮ ነገር ስለ ዘየለ እዩ። ወላሂ ኣነ ኣይተኸታተልኩን ሰራሓ፣ ላኪን ዓመታዊ ኣሎ። ዓመታዊ ኣሎ። ወቀደም 6000፣ 5000 ከምዚታት ቁፅርታት ይመፁ ነይሮም። ዳሕራይ እንዳጎደለ ከይዱ ክሳዕ ኣብ 600፣ ኣብ 700፣ ኣብ 500 በፂሖም። ያው ከማን ክሳዕ 200ን ገለን በፂሖም። مع الأسف እቲ ዋጋ ናይ ሓጅ ክቡር ኮይኑ፣ ብዓድና ድማ ትሪኦም ኢኻ ድኹማት እዮም፣ ዘለዎም የብሎምን። ስለዚ እዚ ነገር እዚ مع الأسف الشديد ያኒ ከብል ጀሚሩ ማለት እዩ። ላኪን እቲ ኸበር ናቱ የብለይን። ግን መንግስቲ ኤርትራ ተፍቅድ እያ። ክሳዕ ሎሚ ተፍቅድ ኣላ። ኣላሁ ኣዕለም ኣፅቢባቶ ትኸውን ገለ ሓንቲ ኸበር ክዛረብ ኣይክእልን እየ ብደይ ሓገት ብትምህርቲ። ባረከ ላሁ ፊክ። ጠይብ፣ ኣብ ሓጅ ሸኽ ብርሃን ብዙሕ ነገር ኢና ንርኢ። ኣብ ሓጅ ሓደ ሰብ ኣብ ሓጅ ምስ ከደ እቲ ናይ ታሪክ ናይ ሰይድና ኢብራሂም፣ ናይ ሰይድና እስማዒል ምስ ሓጀር ዝነበሮም ኩነታት፣ ኣብ ረሚ ጀማራት ክኸይድ ከሎ ሰፋ ወልመርዋ ኣሎ፣ ሕጂ ወል ዘምዘም ኣሎ። እቲ ከባቢ ወይ እቲ ንኸዶ ዘለና ናይ ሓጅ እንድሕር ርኢናዮ ብሓደ ዓብዪ ታሪኻት ዝሓለፉ ነቢያት ዘምህረና ነገራት እዩ። ካብዚ ምናልባት እንታይ ክትዝክረልና ትኽእል? ኣብ ሓጂ ከይድና ስኒ ብዛዕባ እቲ ተግባራት ንገብሮ ነገራት፣ ሓታ ናይ ኣሰር ናይ ሰይድና እብራሂም እውን ጥቓ መካ ኣሎ፣ ርኢና ኣለና ማለት እዩ። ስለዚ ወላሂ ዝገብርዎ ዝነበሩ ረቢ ይሃበና ወይ ይሃብካ ሓጅ። ኩሎም ዝሰምዑና ዘለዉ ረቢ ሓጅ ይሃቦም። ሓጅ ቀሊል ኣይኮነን። ኣወለን የዘኻኽረካ በቲ ረቢ ዝሃቦም በዓል ሰይድና ኢብራሂም ዓለይሂ ሰላም ካዕበ ልሙሸረፋ ከስርሑ እንከለዉ መዓልቲ እዚ ቦታ እዚ በረኻ እዩ ነይሩ። ካዕባ መፂእካ ክትኣቱ ከለኻ ትሪኣ ከለኻ እታ ካዕባ ሃይባ ኣለዋ ወሸረፍ ኣለዋ። ሕጂ እዚ ሃይባ እዚ ሲ ካብ ምንታይ እዩ መፂኡ ትብል ከለኻ ሲ ኣብ ታሪክ ይመልሰካ። እቲ ታሪክ ክነግረና ኮኖ ሰይድና ኢብራሂም ተኣዚዙ ኣብዚ ቦታ እዚ ንሰይድና እስማዒል ወስትና ሃጀር ከምፅኦም። ቅድሚ እዚ ኣሳሰን ውላድ ኣይነበሮን። ሳራ እያ ሰበይቱ ነይራ። ሰይድና እብራሂም ዓለይሂ ሰላም ሳራ እያ ሰበይቱ ነይራ። ረብል ዓለሚን ውላድ ይሃቦን። ዳሕራይ ንጉስ ናይ መስር ምስ ከደ ነታ ሳራ ብሕማቕ ገይሩ ረቢ ብሕማቕ ገይሩ ክትንክፋ ምስ ደለየ እዚ ንጉስ እዚ ሰይድና ኢብራሂም ዓለይሂ ሰላም ዱዓ ገይሩ፣ ንሳ እውን ዱዓ ገይራ፣ ያ ረብ ካብዚ ሕማቕ ዝኾነ ንጉስ ኣድሕነኒ። ሕጂ ኩሉ ማ ኢዱ ወስ የብል ክትንክፋ ደሊ እዛ ኢዱ ጠጠው ትብል። ርአ ስብሓንላህ ኣሎ ተፃሒፉ እዚ። መን እዩ ክእለት ዘለዎ ንፋስካ ከሕፅሮ? መን እዩ ክእለት ዘለዎ ርሕካ ክወስዳ? መን እዩ ክእለት ዘለዎ እንታይ ኢኹም ትብልዎ ሰባርላይ ወላ ሸለል ፓራላይዝ ዝገብረካ ዝኽእል መን እዩ? ረቢ እዩ። ሊዛሊክ ክትንክፋ ክደሊ ከሎ እዛ ኢዱ ትመውት። ዳሕራይ ይብላ ዱዓ ግበርለይ። ይርድኦ እዩ፣ ኩሉ ሰብ ይኣምን እዩ ሓደ ጎይታ ከም ዘሎ። ዱዓ ግበርለይ፣ ዱዓ ተጌርክ እንድሕር ተመሊሳ ኣብ ቦታኣ ገድፈኪ እየ ይብላ። እዚ ታሪክ እዚ ገርመካ እዩ። ዓዘማ ናይ ረቢ። ያ ረብ ኣብታ ዝነበራ ኢዱ ምለሰሉ ኢላ ዱዓ ትገብር። ኣሚን ከኣ ብል ረቢ ስብሓነ ወተዓላ ኢዱ ትምለስ። ኣላ ኣልሓምዱሊላህ ኢሉ ረቢ ምለስ። ያላ እንደገና ድማ ክትንክፋ ደሊ እዚ ሙጅርም እዚ መሊሳ ከዓ ዱዓ ትገብር። እዛ ኢዱ ከዓ ሸለል ትኸውን። ዳሕራይ ኣብ መበል ሳልሳይ ዱዓ ግበር እምበር ኣይትንክፈክን እየ ኣብሽሪ ይብላ። ወብልፍዕል ብሰላም ካብኡ ትወፅእ። ብዝያዳ ከዓኒ ባርያ ሃጀር ትበሃል ይህባ ማለት እዩ ሃድያ። ሕጂ ስትና ሳራ ስለ ዘይትወልድ፣ መኻን እያ። እዛ ሃጀር እዚኣ ንመን ትህቦ ሃድያ? ንሰብኣያ እብራሂም ዓለይሂ ሰላም። እብራሂም ዓለይሂ ሰላም ከዓ ሃድያ ተቐቢሉ፣ የጁዝ እዩ ሙልክ ልየሚን፣ ያኒ እንታይ ካ ትብል? ክራኸብ ምስኣ። ክራኸብ ምስኣ፣ ፀወታ፣ ፆታዊ ርክብ ክገብር። ፆታዊ ርክብ ክገብር ምእንትን ከይንበኣስ ምሳኻ። ፈኣልሙሂም ትጠንስ። መን ትወልድ? ሰይድና እስማዒል ዓለይሂ ሰላም። ፈረብ ልዓለሚን ብንእሽቱ ቆልዓ እንከሎ ገና ቆልዓ፣ ያኒ ሕቋፍ ቆልዓ እንከሎ ረብ ልዓለሚን ይእዝዞ ንሰይድና ኢብራሂም፣ ኪድ ኣብዚ ቦታ እዚ። ይኸይድ ሰይድና ኢብራሂም ኣብቲ ቦታ ሳሕራ እዩ። ዓጂብ ዝኾነ ሰብ የለ፣ ኦም የለ፣ በረኻ። ሕራይ ኣብኡ ንሰበይቱን ንደቁን ገዲፉ ይኸይድ። ሕራይ ትብሎ፣ ያ ኢብራሂም፣ ከመይ ጌርካ ኣብዚ ገዲፍካና ትኸይድ? ሕጂ እዚ ነገር እዚ ክትፈልጥ ሽግር ናቱ፣ ብማኪናኻ ምስ ስድራ ቤትካ ኣብ በረኻ ተኣቲኻ፣ ሰብ የለ፣ ኦም የለ፣ ያ ሞት እያ፣ ያ ረቢ ከድሕነካ ኣለዎ። ዝስምዓካ ሻቕላን ዝስምዓካ ሃምን ገምን ብጀካ ረቢ ካልእ ዝፈልጦ የለን። ሕጂ ትብላ ኣብዚ ቦታ እዚ ትብል ስትና ኸዲጃ፣ ሃጀር፣ ኣላሁ ኣመረከ ቢሃዛ፣ ረቢ ድዩ ኣዚዝካ? ሙእሚና እያ እዚኣ ሕጂ። ረቢ ድዩ ኣዚዝካ? ሰይድና ኢብራሂም ሕቑኡ ሂቦ ከሎ ርእሱ ይነቕንቕ። እወ። ኣኑ ሽግር እዩ ደቅኻ ክትገድፍ። ኣብ ከምዚ ኣምሰል ደቅኻ ዶ ከምዚ ክትገድፍ፣ ጸላኢኻ ከማን ክትገድፍ ኣይትምነይን። ኣብቲ ቦታ እቲ፣ እወ። ኣብቲ ቦታ እቲ ጸላኢኻ። እወ፣ ኣነ ምሳኻ ጽልኢ ኣለኒ፣ ላኪን ኣብዚ ኣይገድፈካን እየ። ኣብ ካልእ ቦታ ሰብ ዘለዎ ኢና ኸይና ንበኣስ ትብል። ርኢኻ ኣላ? ላኪን ከምዚ ጌርካ ቤተሰብካ፣ ስድራ ቤትካ፣ እሞ ቆልዓ ንእሽተይ፣ እዚ ትእዛዝ ናይ ረብ ልዓለሚን። ወሊዛሊክ ኢልካ፣ ወኢብራሂም ኣለዚ ወፋ። ቃል ኣላሁ ስብሓነ ወተዓላ ንእብራሂም ዓለይሂ ሰላም እንታይ ኢልዎ? ኢልካ፣ ወኢዝ ብተላ ኢብራሂመ ረቡሁ ቢከሊማትን ፈኣተመሁን ቃለ ኢኒ ጃዒሉከ ሊናሲ ኢማማ ቃለ ወሚን ዙርየቲ ቃለ ላ የናሉ ዓህዲ ዛሊሚን። ካብተን እብትላኣት ሓደ እዚ እዩ። ኣብ በረኻ ገዲፍወን። ካልኣይቲ ድማ ሰብኣይ ምስ ኮነ ወዱ ሕረዶ ኢልዎ ረብ ልዓለሚን፣ ከይዱ ክሓርዶ። ሳልሰይቲ፣ ራብዐይቲ 10 እየን። ረብ ልዓለሚን ስብሓነ ወተዓላ ንመርመራ ኢሉ ምስ ሰይድና። ኣልሙሂም፣ ከሕፅረልኩም፣ እዚ ሕጂ ስራሕ እዚ ኣብዚ ምስ ገደፎም፣ ስትና ሃጀር ሰብሪ ገይራ፣ ወዚ ቆልዓ ክመውት ምስ ረኣየቶ፣ ፀሚኡ ብማይ፣ ኣብ ኢዳ ገንዘብ የለ፣ ኣብ ኢዳ ማይ ተወዲአን። ማይ ተወዲኡ፣ ብልዒ የለ። ፋ ሕጂ እስኪ ሰብ ተረኸብኩ ኢላሲ ኣበይ ትኸይድ? ካብ ሰፋ ናብ መርዋ ትወይ። ኣብ መንጎ ክልተ ጎቦ እያ ነይራ ማለት ኣብ መንጎ ክልተ ጎቦ ሰፋ ወመርዋ ነይራ። ሕጂ ትወይ። ኣብ መርዋ ምስ በፅሐት ከምዚ ኢላ ሰብ ትርኢ፣ ሰብ ደሎ ኢላ ትርኢ። መሊሳ ድማ ቆልዓ ከይሞታ ኢላ ከዓ ደው ትብል። እዚ ሳዒ እዚ ሕጂ ንዓና ንቤተሰብና ንኩሉ ሰብ ከዘኻኽረና እዩ ዝግባእ። ሳዒ ክንገብር ከለና በይነ ሰፋ ወልመርዋ፣ ካብ ክንደይ ሽግር ረቢ ስብሓን ወተዓላ ከም ደውፅኣ ማለት እዩ። ኩሉ ሽግር ዘለዎ ድማ ኣብዚ ቦታ እዚ ሽግር ኣለኒ ኢሉ ዱዓ ገብር። ፈጅብሪል ዓለይሂ ሰላም ይመፅእ ወብመንገብገቡ ገይሩ ነቲ መሬት ይሃርም ወያኒ ማእ ዘምዘም ይወፅእ። እዚ ማእ ዘምዘም ሰይድና መሓመድ ይብሉ፣ ያሬት ስትና ኸዲጃ ሃጀርሲ ገዲፋቶ ነይራ። ሊኣን ከምዚ ገይራ ዘምዘም ኢላ፣ ዘምዘም ተኣከበለይ እያ ገዲፋቶ ትኸውን ነሃር ምኾነ ነይሩ ኢሎም ሰይድና መሓመድ። ለካነት ዓይነን መዒና ኢሎም። ላኪን ከምዚ ኢላ ዘምዘም ያኒ ተኣከበለይ ምስ በለቶ ቢር ኮይኑ ዒላ ኮይኑ ናልካ ክሳዕ ሎሚ ይሰርሕ ኣሎ። መላይን ኣልበሸር ሰቲ ኣይውዳእን። ኣያ ምን ኣያትላህ። ኣብኡ ዘሎ ጨው ድማኒ ኣብ ካልእ ሰብ ተትገብሮ ምሞተ ኢልካ። ኣብኡ ዘሎ ጨው ኣብዚ ዘምዘም ንሰብ ምቐተለ። ላኪን ናይ ረቢ ኣያ ስለ ዝኾነ፣ ሙዕጂዛ ስለ ዝኾነ፣ ያሬት ያሬት ህዝቢ ናይ ዓለም ኣትዮም ነዚ ነገር እዚ ሰትዩ ወላ መርመራ ገብርሉ ምእንትን ክፈልጡ እዚ ሃይማኖት እዚ ሓቂ ሃይማኖት ከም ምዃኑ። ዳሕራይ ጎበዝ ምስ ኮነ ረበል ዓለሚን ይእዝዞ ንኢብራሂም ዓለይሂ ሰላም፣ ኪድ ኣብዚ ከምዚ ዝኣመሰለ ዓላማታት ኣሎ፣ ከይድካ ሓፍ ኣብሎ። وإذ يرفع إبراهيم القواعد من البيت وإسماعيل። እዚ ቀዋዒድ እዚ መን ይስርሕዎ? ኣልመላኢካ ድዮም ወላ ኣደም? ኣብዚ ዝተፈላለዮም ዑለማ፣ ላኪን እቲ ኣራጅሕ ኮይኑ ዝርከብ ኣደም ዓለይሂ ሰላም ኣስሪሕዎ ብመጀመርያ። ከስርሖ ከሎ ንካዕባ ልሙሸረፋ ኣደም ዓለይሂ ሰላም፣ ንኣኑ እሱ እዩ ተኣዚዙ መስጊድ ከስርሕ። ኣወል ቤት እዩ። ኣወል ቤት። ፈሕጂ ላኪን ምስቲ ዘበን ኣብ መንጎ ሰይድና ኢብራሂም፣ ኣብ መንጎ ሰይድና ኣደም ካብ 10,000 ዓመት ንላዕሊ እዩ ዘሎ። በዚ ቦታ እዚ ፈሪሱ ማለት እዩ። ፈረበል ዓለሚን ኣዚዝዎ፣ وإذ يرفع إبراهيم القواعد من البيت وإسماعيل። ፈኸይዱ ሰይድና ኢብራሂም ዓለይሂ ሰላም መላኢካ ርእዮሞ ኣበይ ከም ዝነበሮ እቲ ሸክል ሃንደሲ እዩ ከዓ ድሚ ከምዚ ሙስተጢል ዓለይቲ ነይሩ። እቲ ሰራርሓ ከዓ ክትሪኦ ከለኻ ፅቡቕ ዝኾነ ሰራርሓ እዩ። እዚ ከዓ የድልየካ መን ደኣ ምህርዎም ክሳዕ ክንዲዚ ሃንደሳ ነይሮም? ረበል ዓለሚን። ረበል ዓለሚን። እቲ ሕጊ ናይ ኣላህ ስብሓን ወተዓላ። እወ፣ እቲ ሕጊ ናይ ኣላህ። ሕጂ እዚ ሸክል ናቱ ሙስተጢል እዩ ነይሩ። ሕጂ ንሪኣ ዘለና ካዕባ ሙረባዕ ኮይና ንሪኣ ኣለና። ኣርባዕተ ስኳድራ። ላ፣ ሙስተጢል እዩ ነይሩ። ኣብቲ ቅድሚት ኣለዋ ውፅእ። እወ፣ ሕጂ ከምዚ ናይ ሕጅር እስማዒል ገንዘብ ስለ ዝወሓዶም ቁረይሽ፣ መብዛሕትኦም ገንዘቦም ሓራም ስለ ዝኾነ፣ እቲ ሓላል ጥራይ ሃቡና ኢሎም እክብ ምስ ኣበሉ ኣይተረኸበን ሓላል ንዑ ዝኣክል ገንዘብ ውሑድ ኮይኑ። ሕጂ ካብ ብሓራም ጌርና ንሕና ንሰርሖ፣ ላ፣ ፍርቂ ጌርና ወይ ካብ ኣቁሩብ ቅንጭብ ኣቢልናሲ ኣውፅእ ኣቢልና። ሕጂ እቲ ሕጅሪ እስማዒል ከምዚ ገይሮሞ ዘለዉ ካብ ካዕባ እዩ። ሱብሓነላህ፣ ምእንትን ኣብ ካዕባ ኣይሰገድኩን ከይትብል ረበል ዓለሚን እዛ ቦታ እዚኣ ገዲፍልካ። ሰጊድካ ትኸውን ኢኻ። ኣብ ሕጅር እስማዒል ኩላና ሰጊድና፣ ረቢ ቀበለልና። ንመውት ከለና መዓልቲ ሲ ኣብቲ ባጀት ናህና ተፃሒፉ ክፀንሕ። ሕጂ እብራሂም ዓለይሂ ሰላም ንሱን ወዱን ጥራይ ኮይኖም፣ ሰለላሁ ዓለይሂም ወዓላ ነቢይና፣ ኣስሪሖሞ ነዚ ቤትላህ። እዚ ካዕባ እዚ ኣብ ርእሲኡ ኣልቤት ኣልማዕሙር ዝበሃል ኣሎ፣ ኣብ ራብዓይ ሰማይ። ልክዕ እንተ ደኣ ወዲቑሲ ኣብ ርእሲ ካዕባ ምወደቐ ነይሩ። እዚ ኣብ ላዕሊ ዘሎ መዓልታዊ 70,000 መላኢካ ዝያራ ገብሩሉ፣ ጠዋፍ ገብሩሉ፣ ወይምለሱን እዮም። ኣይምለሱን። እቶም መጀመርያ ዝገበሩሉ ከይተመለሱ ቀያም። ክሳዕ ሎሚ ከይተመለሱ። ሱብሓነላህ። ለኣኑ ብብዝሒ ባሮት ስለ ዘለዎ ክቡር ጎይታ ንዓና የድልየናን እዩ። ያኒ ንሕናስ ኣይነድልዮን ኢና እምበረ። ንሕናስ ኣይነድልዮን ኢና። ያኒ ረብል ዓለሚን ስብሓነ ወተዓላ ሃፍታም እዩ። ንሕና ኢና ራሕመቱን ወመግፊራ ናቱን ንደሊ እምበረይ። ንሱ ያ ኣዩሃ ናሱ ኣንቱም ኣልፉቀራኡ ኢለላህ ወላሁ ሁወል ገኒዩ ልሓሚድ ኢልካ። ንስኻትኩም ኢኹም ንዓይ ትደልዩኒ፣ ንስኻትኩም ኢኹም ራሕማ ናተይ ትደልዩ ኢልና ክቡር ጎይታ። ሪኢኻ ኣለኻ? ኢዘን ረበል ዓለሚን ሃፍታም እዩ። ሓታ ኢልካ ሰማይ ሙሉእ፣ እዘን ሸውዓተ ሰማያት ኢልካ ዓጠጥ ኢላ፣ ሰማይሲ ዓጠጥ ኢላ። ወሑቀ ለሃ ዓጠጥ ንኽትብል። ብሓቂ ዓጠጥ ኢላ። ኣብ ቦታ ኣይትረክብን ኢኻ፣ ወላ ሓደ ሽብሪ ዝኸውን ኢላ ሓደ መላኢካ ጠጠው ኢሉ ይሰግድ፣ ወይ ሓደ መላኢካ ራኪዑ ርኩዕ እንከሎ፣ ወይ ድማ ሰጊዱ እንከሎ ኢኻ ትረክብ። ብምሉእ እዚ ሰማይ ማለት እዩ። ሕጂ ኣብዚ ሰይድና፣ እዚ ሼኽና ሼኽ ዓብዱልዓዚዝ ብን ባዝ ረሒመሁላህ፣ ነዚ ኣያ እዚኣ ምስ ዘከረ ይበኪ። ይበኪ፣ وإذ يرفع إبراهيم القواعد من البيت وإسماعيل ربنا تقبل منا إنك أنت السميع العليم ربنا واجعلنا مسلمين لك ومن ذريتنا أمة مسلمة لك وأرنا مناسكنا وتب علينا إنك أنت التواب الرحيم። ሼኽና ሼኽ ብን ባዝ ይበኪ። ንምንታይ ትበክዩ ኣለኹም ኢልካ፣ እዚ ስራሕ እዚ ሲ ንበይኑ ተኣዚዙ ሰይድና ኢብራሂም፣ ወንበይኑ እዩ ከዓ ዝሰርሕ ዘሎ። ወብ ፅቡቕ መዓልቲ፣ ኣብ ፅቡቕ ቦታ፣ ምስዚ ኩሉ ሲ ይፈርሕ ድማ ከይቅበለሉ። ያ ኣላህ ተቐበለለይ ይብል። ንሕና ደኣ እንታይ ክንከውን ኢና ኢሉ ሼክ ብን ባዝ በኪ ነይሩ ይብለካ ረሒመሁላህ። عمل مخصوص في مكان مخصوص ويخشى أن لا يتقبل منه فبكى الشيخ بن باز ረሒመሁላህ። ኢዘን እዚ ዓብዪ ስራሕ እዚ ሰይድና ሕጂ እቲ ረበል ዓለሚን ኣያ ንክገብር ስምብራት ናይ ሰይድና ኢብራሂም ዓለይሂ ሰላም ኣትሪፍዎም ማለት እዩ። ክቡር ጎይታ فيه مقام إبراهيم። ሕጂ እቲ ፋይዳ ኣብዚ ንረኽቦ ስኒ እቶም ናይ ነቢያት ቅድም ዝነበሩ ሰይድና እስማዒል ወሰይድና እብራሂም ነዚታት ክገብሩ ከለዉ ከይድና ኣብኡ ኣብቲ ቦታ እቲ ናቶም ተግባራት ዝገበርዎ ክንገብር ከለና ካብ ሰፋ ወልመርዋ ከምዚ ክንከይድ ከለና ስኒ ንዓና ኣላህ ስብሓን ወተዓላ እንታይ ከምህረና ደልዩ ካብዚ? እወ እዚ ሕጂ ጠዋፍ ከም ዝብሎ ዘለኻ ፍዕለን ክንኮልል እንከለና፣ ሳዒ ክንጎይ እንከለና፣ ረሜል ጅማር ክንድርቢ እንከለና ንምንታይ ኢና ዝንሰርሕ ዘለና? ወክንሓርድ ከለና ናይ ሰይድና እስማዒል እውን ኣሎ ታሪክ ምስኡ። እዋኒ ሕጂ እዚ ንገብር ዘለና ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ወዲኦሞ እዮም ብዘረባ። إنما جعل الطواف بالبيت والسعي بين الصفا والمروة ورمي الجمار لإقامة ذكر الله. لإقامة ذكر الله እዚ እዩ ዘሎ እቲ ዓብዪ ሃደፍ ذكر الله። ረቢ ዘኪርካ ጠዋፍ ትገብር ኣለኻ። ረቢ ዘኪርካ ሳዒ ትገብር ኣለኻ። ረቢ ስለ ዝኣዘዘካ እምኒ ትድርብይ ኣለኻ። ዲኻ ኣለኻ እቲ ሕጂ ረምየል ጂማር እምኒ ሸይጣን ኣለዉ ኣብኡ ማለት ኣይኮነን። ላኪን ንዓኻ ረምዚ እዩ። ጸላኢ ከም ዘለካ ፍለጥ። ኣንተ ወዲ ኣደም ጸላኢ ኣለካ። መን እዩ? ሸይጣን። እዚ ሸይጣን ድማ እዚ ብዳንጎላ ጌርካ ኮንካን ክትሃስዮ፣ ወላ ብብረት ኮንካ ኮንካን ብጥይት ጌርካ ከተብሎ፣ እነማ ብዚክሪላህ። ላን እታ እምኒ ንእሽተይ ትድርብያ ዘለኻ ሓይሊ ናታ ኣላሁ ኣክበር ኢልካ ክትድርብያ ከለኻ እዩ። وما رميت إذ رميت ولكن الله رمى። ሕጂ እንታይ ዘፍቅደልካ ክትድርብያ ከላ ብስሚላህ ወላሁ ኣክበር፣ ብስሚላህ ወላሁ ኣክበር። እቲ ሸዓኢር ኢኻ ትገብሮ ዘለኻ። ሸዓኢር። ወዳሕራይ ከዓ ትፈልጥ ሸይጣን ብኸመይ ጌርካ ኢኻ ስኻ ንሸይጣን ክትሃስዮ ትኽእል ወይ ከተሕምኾ ትኽእል? ብዚክሪላህ። ብዚክሪላህ፣ ናብ ኣላህ ብምቕራብ። ኣይዋ፣ ብዚክሪላህ። ድሕር ደኣኒ ألا بذكر الله تطمئن القلوب ኢልካ። ሓማም ክትኣትው ከለኻ እንታይ ትብል? أعوذ بالله من الشيطان الرجيم أو ትብል أعوذ بالله من الخبث والخبائث ትብል። ክዳንካ ከተውፅእ ከለኻ ምእንትን ቀልቀል ክትከይድ እንታይ ትብል? ትብል بسم الله الذي لا إله إلا هو ትብል። لأنه እዚ ستر عورات من عورات الشيطان أن تقول بسم الله። ኢዘን እዚ ኩሉ እዚ ሓታ ካብ ገዛኻ ክትወፅእ እንከለኻ ሸይጣን ይፅበየካ እዩ። ይፅበየካ ኣብ ኣፍ ደገ ምእንትን ኣብ ሕማቕ ቦታ ክወስደካ። ሕጂ ሕማቕ ቦታ ወይ ሕማቕ ኣዕሩኽ ንኸይትረክብ ክትወፅእ ከለኻ እንታይ ትብል? بسم الله آمنت بالله توكلت على الله اللهم إني أعوذ بك من أن أضل أو أضل أو أزل أو أزل أو أظلم أو أظلم أو أجهل أو يجهل علي። ሕጂ እንታይ ይብል መላኢካ ይብል? كيف بك برجل قد كفي ووقي وعوفي ወይ ከዓ شيطان لشيطان آخر ከምዚ ይብል ኢልካ። ያዕኒ ክተርክቦ ትኽእል ኢኻ። لذلك ረበል ዓለሚን ቡርዲካ ዝገብረልካ እዚ ፊልም እዚ ኣበይ ኢኻ ትዝከሮ? ኣብ ረምየል ጅማር ጸላኢ ከም ዘለካ። ኣማ እዚ ንሕና ንሪኦ ዘለና ገሊኡ ሰብ ብዳንጎላ ይድርቢ፣ ገሊኡ ሰብ ብሳእኒ ድርቢ፣ ገሊኡ ሰብ ብተኣሽሙ፣ እዚ እዩ ኣፋላልይኒ ምስ ሰበይተይ፣ እዚ እዩ ኣኽሲርኒ ካብ ትጃራ ናተይ፣ እዚ እዩ ንሓወይ ቀቲልለይ፣ እዚ እዩ፣ እዚ ጌጋ እዩ። እዚ ጌጋ እዩ። እዚ ደይ ምፍላጥ እዩ። ሸኽ ብርሃን፣ ምናልባት ኣብዚ ሕጂ ኣብቲ ናይ ሓጂ ኩነታት ንሕና ከም ኤርትራውያን ሓጂ ምስ ከዱ ሰባት፣ ኣብ ሓጂ በፂሖም ዝተመለሱ ሰባት ኣብ ሃገርና እንታይ ልምድታት ኣሎ? ምናልባት ትፈልጦ ነገር ኣለካ በዚ ሓጂ በፂሑ ዝመፀ? ማሻኣላህ፣ ያኒ ብኸመይ ጌርካ ትቕበሎ? እንታይ ዓይነት ልምድታት ነይርና? ገለ ትፈልጦ ነገር ኣሎ? ወላሂ ወላ እውን ኣብ ሃገርና ተደይኮነ ወላ ኣብ ስዑድያ ኮይኑ እንታይ ትብሎ? ወላሂ ድብሎም ኣለኒ ዘረባ፣ ላኪን እንታይ እቲ ባህሊ ናይ ዓድና ድሕሪ ሓጃጃይ ተመፅዩ ያዕኒ ሰብ ይሕጎስ መብሩክ ይብሎ። ሓጂ እከለ ጥራሕ ትብሎ። ሓጂ እከለ ኢልካ ትፅውዖ፣ ሓጂ ያ ገለ ኢልካ ትፅዋዕ። ለኣኑ እንታይ እቲ ሰብ ድማ ኣብ ዓድና ሕማቕ ዘሎ፣ ብጀካ ዓብይ ሰብ ዝኣረገ ካልእ ኣይሕጅጅን እዩ። ወዚ ጌጋ እዩ። ወዲ 15 ዓመት ዝገበረ ይወጅቦ እዩ ሓጅ። ገንዘብ ተልይዎ ወፍቓ እንድሕር የፍቅድሉ ኮይኖም መንግስቲ። እሱ እዩ ሕጂ እቲ ሽግር። እቲ መንግስቲ ካብ ክንደይ ንላዕሊ እዩ ዘፍቅድ ከምዚ። እዋኒ እቲ መንግስቲ ወላ ቀደም ዝነበረ ኣብ ግዜ ደርጊ እውን ከምኡ ነይሩ። እዋን እቲ መንግስቲ ድሕሪ 45 ዓመት ተደኣ ኮይኑ 50 እንታይ ደኣ ክትገብር? ናይ ሕጊ ሕጊ እዩ። ላኪን እቲ ዝወጅቦ ወዲ ሰብ ድሕሪ ደኣ ኣኺሉ ገንዘብ ኣሎ ክሕጅጅ ኣለዎ። ዳሕራይ ከኣ ረብል ዓለሚን ይብለካ وسارعوا إلى مغفرة من ربكم، سابقوا إلى مغفرة من ربكم። ክትጓየ ኣለካ ما تعرف መዓስ ከም ትመውት። ክእለት ከለካ ሓጅ እንድሕር ዘይሓጀጅካ ተሞይትካ ሙሲባ እዩ። ሙሲባ እዩ። ካብቲ ኣርካን ሓደ ርኩን ገዲፍካ እዋ ክተሕልፎ ሲ ሙሲባ እዩ። ኢዘን ሓጃጃ ሓጅጁ እንድሕር መፀ ኣወለን እቲ ሓጅ ናቱ ቅቡል እንድሕር ኮይኑ ትረኽቦ ትርኩስ ልቡ ትረኽቦ ካብ ዘንብታት ክሃድም ኢኻ ትሪኦ። ኣብ ሕማቕ ኣይሕወስን እዩ። ያዕኒ ረቢ ዘይፈትዎ ስራሕ ኣይገብርን እዩ። ካብ ኩሉ እቲ ስራሕ ናቱ ከየብለሉ ለኣኑ ኣላሁ ኣዕለም ካልኣይ ግዜ ክሕጅጅ ይኽእል ወላ ኣይክእልን። ሕጂ እቲ ሓጅ ናቱ ክሕልዎ ምእንትን ክመውት እንከሎ መዓልቲ ሲ ፅፉፍ ፅሩይ ኮይኑ ክመውት ናብ ረቢ ቀርብ። ቆልዓ ኮይኑ መፂኡ ስኒ ክጨማለቕ የብሉን ካልኣይ ግዜ። እወ፣ እዚ ፀወታ ኣይኮነን። ብዳሕራይ ሰብ ክሕጅጅ ከሎ ብዙሕ ገንዘብ እዩ ዘጥፍእ። እንደ ሰብ ጥሪቱ ዝሸይጥ ኣሎ፣ ገዝኡ ዝሸይጥ ኣሎ። ያዕኒ ገንዘብ ንኽትእክብ ንኽትሕጅጅ ፀወታ ኣይኮነን፣ ቀሊል ኣይኮነን። ስለዚ ዳሕራይ ከዓ ኣብ ዓረፋ ከይድካ ኣብ ሙዝደሊፋ ኣብ ሚና ክንደይ ዱዓ ጌርካ ክንደይ በኺኻ ክንደይ ያ ረቢ ኢልካ ክንደይ ያዕኒ ኣቢልካ መሊስካ ከዓ ክትፅይቕ ተሓፂብካ ሳብ ጭቃ ሙሲባ እዩ። ስለዚ ሸኽ ብርሃን ምናልባት ናይ መጨረሻ ዳርጋ ኣኺሉ ስለ ዝኾነ ዒድ ይፅበየና ኣሎ። እዚ 10 ኣዋኽር ኣሎ፣ ድሕሪኡ ዒድ ኣሎ ማለት እዩ። ኣብዚ ዒድ ብኸመይ ከሕልፎ ዘለዎ እተን ናይ መጀመርያ ከም ኤርትራውያን መጠን ንሕና ማለት ነንሕድሕዱ ኣብ ምትሕብባር ኣብ ገለ እቲ ሕብረተሰብ ብሓደ ኮንካ ናይ ምኻድ ዒድ ኣሎ ገለ ኣሎ፣ ከመይ ይገብር ኣሎ? ፍልይ ዝበለ ነገር ኣሎ? እወ፣ ኣወላን በዓል ክእለት ዘለዎ ኣባጊዕ ክሓርድ ኣለዎ። ዒድ መዓልቲ ሲ ያዕኒ ደም ክፈስስ ኣለዎ። ሊላሂ ተዓላ ክሓርድ ኣለዎ። እዚ ደም እዚ ደም ናይ ዒባዳ እዩ። قل إن صلاتي ونسكي ومحياي ومماتي لله رب العالمين። ፈበጊዕ ክሓርድ ኣለዎ ተኽኢሉ፣ ተደይኽኢሉ፣ እወ ተኽኢሉ፣ ተደይኽኢሉ ድማኒ ሓደ ኣፍ ካብ ሸውዓተ ኣፍ ናይ እንታይ ዝበሃል እዚ? ስቡዕ በደና። ናብ ሸውዓተ መቒሎም። ካብ ሸውዓተ መቒሎም ሓደ ምቃል ናይ ሓደ ግመል ትኸፍል ማለት እዩ። ወይ ከዓ ሓደ ምቃል ካብ ሸውዓተ ምቃል ሓደ ምቃል ከዓ ትኸፍል። ስቡዕ በደና ወይ ስቡዕ በቀራ ከዓ ዝበሃል ኣሎ። ክእለት የደይኽኢልካ። ወእንድሕሪ ዘይብልካ ክእለት ዘይብልካ ኮይኑ ድማ لا يكلف الله نفسا إلا وسعها። ላኪን ሓቲትካኒ እንታይ እዩ ዝበለፀ ስራሕ ኣብ ዒድ መዓልቲ? በጊዕ ክትሓርድ እዩ ዝበለፀ። وصلاة العيد ድማ ክተሕልፍ የብልካን። ክንደይ ሰብ ኣለዉ ካብ ያዕኒ ሰብ ሕብረተሰብና صلاة العيد ዘይሰግዱ مع الأسف። صلاة العيد يا جماعة الخير ዋጅብ እዩ። فرض عين እዩ على كل እስላማይ ክእለት ዘለዎ። فرض عين እዩ። እዚ እቲ أصح أقوال العلماء። فرض كفاية ኣይኮነን። ድሕሪ ኣብ ዓመት እያ ትመፀካ። ድሕራይ ከዓ ኣብ ዓመት እያ ትመፀካ። وخصوصا عيد الأضحى، الحج الأكبر ኢልዎ رب العالمين። ስለዚ ንኩሎም ኣሕዋተይ ኣነ ላበዎም ስገዱ። እዚ ኣብ ዓሽራይ መዓልቲ ስለ ዝርከብ እቲ ዝበለፀ ስራሕ እዩ። ነዘን 10 መዓልቲ ትዓፅወን ኣለኻ بصلاة العيد። ስለዚ በጃኻ ኣይትትረፍ። በጃኺ ኣይትትረፊ ክብርቲ ሓፍተይ፣ ስኽን ደቅኽን ካብዚ መዓልቲ እዚ صلاة العيد ኣይትትረፉ በጃኻትኩም። وصيام يوم عرفة ድማ صيام يوم عرفة ከዓ ኣብ ዝከኣለኩም ወላ ካብ ስራሕኩም ብኸሩ ወላ ኢጃዛ ውሰዱ ወላ ንድሕር ደይትኽእሉ ተኾንኩም ማለት እየ። ተኾነ ድማ ተፀምኩም ከዓ ዝበለፀ እዛ መዓልቲ እዚኣ ሲ ክትሓልፈኩም የብላን። እዛ መዓልቲ እዚኣ ናይ 2 ዓመት ያዕኒ ዲሊት ይድምስሶ ነቲ ኩሉ ሓጥያት ዝተገበረ ማለት እዩ። ወዚ መዓልቲ እዚ ከዓ رب العالمين ይወርድ። ኩሉ እቲ መለፋት ናትካ፣ መለፋት ማለት ድሌት፣ ደልዮ ነገር፣ ሽግር ዘለካ፣ እቶም ሳሊሒን ናይ ቀደም ሳሊሒን፣ ሰለፈ ሳልሕ ዝብልዎም ሳሊሒን ዝነበሩ፣ ሽግር ተልይዎም ኣብዚ መዓልቲ እዚ እክብዎ ነይሮም። ኩሉ ሽግሮም፣ ሕማም ዘለዎ፣ ልቓሕ ዘለዎ፣ ባእሲ ዘለዎ፣ ሽግር ዘለዎ፣ ኢቃማ ዘይብሉ፣ ጅንስያ ዘይወሰደ፣ ዝኾነ ሽግር ዘለካ ናይዚ ረቢ እዩ ስብሓን ወተዓላ ኩሉ ዝኽእሎ። ያ ጀማዓት ልኸይር ንፍለጥ፣ መንግስታት ሓይሊ የብለንን፣ ንጉሳት ሓይሊ የብሎምን፣ መራሕቲ መንግስቲ ሓይሊ የብሎምን። ሰብ እዮም ከማና። ሃፋትም ሓይሊ የብሎምን፣ ሰብ እዮም ከማና። ሓደ ሓይሊ ዘለዎ ድላይ ዝገብር ረበል ዓለሚን እዩ። ፈቲ ፋይል ናትካ ኣብ ቅድሚ ረቢ ጽንሓዮ። ያኒ ዮም ዓረፋ ክበሃል ከሎ፣ ዮም ዓረፋ ጼምካ ወዓል፣ ድሕሪ ዙህሪ መስጊድ ኣቲኻ ኣይትውጻእ ካብ መስጊድ። ዝክርን ተስቢሕን ዱዓእን እንዳደጋገምካ፣ ዳሕራይ خير الدعاء دعاء يوم عرفة وخير ما قلت أنا والنبيون من قبلي لا إله إلا الله وحده لا شريك له الملك وله الحمد وهو على كل شيء قدير. لا إله إلا الله وحده لا شريك له الملك وله الحمد وهو على كل شيء قدير. ትደጋግሞ። ወሰላት ዓለ ነቢ ተብዝሕ። እዚ መዓልቲ እዚ ኩሉ ሽግር ዘለካ ፍለጥ፣ ረበል ዓለሚን ከም ዝቕበሎ። ኣብዚ መዓልቲ እዚ ናብ ረቢ ዝቐረበ፣ ኻሊስ ሙኻላስ ናብ ረቢ ዝቐረበ ፋይል ናቱ ቅቡል እዩ። ዓበይቲ ንጉስታት መሰለን ናይ ድወል ኸሊጅ መዓልቲ ፈልዮም ኣብዚ መዓልቲ እዚ መለፍ ዘቕረበ ቅቡል እዩ ተትብሉ። ሽግርኩም ኣቕርቡ ዝብሉ። ሽግርኩም ኣቕርቡ ሕጂ። ሽግርኩም ኣቕርቡ ክፈተልኩም ተትበሃል። እንታይ ምበል፣ ከመይ ይኾን እቲ ሰብ? ምተቓተለ ምኹር ዛሕማ። ክቱር ዛሕማ። እቲ ሰብ ድማ ሙወዘፊን ከኣኒ ነዚ ፋይላት ንቕበሉ ድማ መዓት ምተዓቡ ነይሮም። ሎሙካ እቲ ሰብ ኣብ ድወል ኸሊጅ ዳርጋ ያኒ ተማሂሩ እዩ፣ ኣብ ጽቡቕ በጺሑ። ዝኾነ ሽግር ዘለካ ብኢንተርኔት ኢኻ ትሰዶ። ሪኢኻ ኣለኻ? እቲ ኢንተርኔት ኣሕያን ከማን ኣይቅበልን እዩ። ፈዳቕጥ ይርከብ። ፈማ ባሉከ ረበል ዓለሚን። ረቢ ክብለካ ከሎ ይወርድ ክሰምዓካ ስብሓነ ወተዓላ። ንምንታይ ናብ ባሮቱ ይቐርብ? أدعوني أستجب لكم። እቲ ምስማዕ ጠፊእዎ ኣይኮነ ረበል ዓለሚን ኣብ ልዕሊ ዝፋኑ እንከሎ ክሰምዕ ዱዓ ናይ ባሮቱ። ወረበል ዓለሚን ስብሓነ ወተዓላ ኩሉ ቋንቋ እዩ ዝፈልጥ። ላኑ ኩሉ ቋንቋ ኸሊቕዎ። ኩሉ ቋንቋ ናይ ዓለም፣ 200 ቋንቋ ወዝያዳ ዘሎ ኣብ ዓለም ኩሉ ሰምዖ እዩ ክቡር ጎይታ። ዳሕራይ ድማ ብሓንሳብ ኮንካ ያ ረብ ክትብል ከለኻ ዝተፈላለየ ሰብ እንዳሓተተ ከሎ፣ እዚ ሃብቲ ይሓትት፣ እዚ ሰበይቲ ክምርዓው ይደሊ፣ እዚኣ ውልዳ ትደሊ፣ እዚ ድማ ልቕሑ ክኸፍል፣ እዚ ኩሉ ብሓንሳብ ኣብ ሓደ ደቂቕ ኩሉ ሰብ ዱዓ እንዳገበረ ዘሎ ረበል ዓለሚን ንኩሉ ሰምዖ ወይፈላለየን እዩ ካብኣቱ። ስብሓነ ወተዓላ። ይርዳእካ ዘሎ እዚ? في آن واحد። ፈንስኻ ዱዓ ክትገብር ከለኻ ይሰምዓካ እዩ። ወክህበካ እዩ። ይሰምዓካ እዩ፣ ወክህበካ እዩ ድማ። ስለዚ ኣይትጠርጥር። እዚ መዓልቲ እዚ ክሓልፈካ የብሉን። ኣንቲ ሰበይቲ ስኺ እውን ሓፍተይ ንዓኺ ዝዛረበኪ ኣሎ። እዚ መዓልቲ እዚ ክሓልፈኪ የብሉን። ኣብዘን 10 መዓልቲ፣ ሎማዓንቲ ሳልሳይ መዓልቲ እዩ። ጽባሕ ከኣ ሓሙስ እዩ፣ ጽሙ። ኣይተሕልፍዋ ብደይ ምጻም። ጅምዓት ድማ ኣብ እዋኑ ስገዱ። ወዚክርላህ ኣብዝሑ። ካሰተን ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር። ዳሕራይ ድማ ነዚ ዓድና ተሸጊሩ ዘሎ ዱዓ ግበሩሉ ያ ጀማዓ። ዱዓ ነብዝሕ። ዱዓ ነብዝሕ። እዚ ዓድና ተሸጊሩ ዘሎ ብጥሜት ይኹን፣ ብምእሳር ንመሻይኽ ዑለማ ይኹን፣ ብምእሳር ነቶም ሓቂ ዝዛረቡ ይኹን፣ በቲ ውግእ ክለዓል ኢሉ ዝተሓሰብ ዘሎ ምስ ኢትዮጵያ ምስ ገለመለ ረቢ ዕርቂ የምጽእ ኢልኩም ዱዓ ግበሩ። እዚ ህዝብና ደኺሙ፣ ህዝብና ደኺሙ። ዳሕራይ ከኣ ንዱዓ ግበሩ፣ ብሃይማኖትኩም ቀጥ ኢልኩም ሓዙ። ዳሕራይ ከኣ ንጎረባብትኹም ድማ ክስታን ይኹኑ ካልኦት ይኹኑ ኣኽብሩ። ኣኽብሩ። ኣኑ እዚ እቲ ሃይማኖት ናህና። ንሕና ሃይማኖትና እዚ ብከምዚ ዘብለና፣ ዘርድኣና። ፈዚታት ዱዓ ንግበር። ሓታ ነቶም ኣሕዋትና ክስታን ረቢ ክህድዮም እስልምና ንክእትዎም ኢልኩም ዱዓ ግበሩ። ለዓለ የውም ኣልቅያማ ክንመጽእ ከለና እንታይ ጌርኩም ነዞም ክስታን ኢሉ ክሓተና ከሎሲ፣ ያ ረብ ዮም ዓረፋ ዱዓ ጌርናሎም፣ እህዲሆም ኢልና ዱዓ ጌርና ትብል። ኣማ ኣይግድሸካን እዩ። በሊኦም ከሊኦም ይጥፍኡ እውን ጀሃነም ክትብል ንስኻ ሓቂ ሃይማኖት ሒዝካ ከለኻ ሙንከር እዩ እዚ። ሙንከር። ኣነ ይግድሸኒን እዩ። እዚ ሓወይ ክስታናይ፣ ሓወይ እዩ ኣብ ዓዲ፣ ሓወይ እዩ ኣብ ቋንቋ፣ ሓወይ ኣነ ሕጉስ ዝኸውን ኣነ ምነ እየ ሓቂቀተን። ኣብ ሓዊ ጀሃነም ክኣቱ የውም ኣልቅያማ ኣነ ኣይምነለዩን እየ። ረቢ የህድዮ እየ ዝብል። ርኢኻ ኣለኻ? እዚ እቲ ፍቕሪ እዚ ናይ ሰይድና መሓመድ ዓለይሂ ሰላም ራሕማ ሊልዓለሚን ክብለካ ከሎ፣ ራሕማ ዘይሃብናዮም ነዞም ምሳና ዘለዉ ሲ ከመይ ገርና ኢና ራሕማ ሊልዓለሚን ክንህብ ንሕና? ስለዚ ሓታ ንኣሕዋትና ክርስትያን ዱዓ ንግበረሎም፣ ረቢ የህድዮም ኢልና። ዓድና ረቢ የዕርየልና ኢልና ዱዓ ንግበር። ደቅና ረቢ የዕርዮም የህድዮም ኢልና ዱዓ ንግበር። እቲ ቁርኣንና ረቢ የኽብረልና ኢልና ዱዓ ንግበር። መሻይኽና ዑለማእ ረቢ የህድዮም ኢልና ከዓኒ ቆራፃት ንኾኑ ኣምሪን ብልማዕሩፍ ንኾኑ ከዓ ረቢ የህድዮም ኢልና ዱዓ ንግበር። እዚ ታሲ እቲ ኣገዳሲ ዝኾነ ዱዓ ናብ ረቢ ኣብፅሕ። ስቕ ኢልካ ኣይተሕልፎ። እወ ሓሊፍኒ ዮም ዓረፋ ኣይፀምኩን ኣይትበል፣ ግደፍ ግደፍ። ይምኪን ኣይመፀካ ንኸውን ዮም ዓረፋ ካልኣይ ግዜ። ስለዚ ነስኣል ኣላህ ስብሓነ ወተዓላ ኣን የህድየና ጀሚዓን። ኣሚን። ረቢ ኢንሻኣላህ። ይወፍቀና ዱዓ ጀሚዓን። ግበረልና እሞ ናይ ዱዓ ኣይ ወላሂ ዱዓ ግበረልና ኢንሻኣላህ። ያኒ ኣነ ዱዓ ክገብር ተኮይነ እንታይ እሞ ክብል? ያኒ اللهم لك الحمد كما ينبغي لجلال وجهك وعظيم سلطانك. سبحانك ربنا لا علم لنا إلا ما علمتنا إنك أنت العليم الحكيم. اللهم صل وسلم وبارك وأنعم على نبينا محمد. لا إله إلا الله وحده لا شريك له، له الملك وله الحمد وهو على كل شيء قدير. سبحان الله والحمد لله ولا إله إلا الله والله أكبر. الله أكبر، الله أكبر، الله أكبر، لا إله إلا الله، الله أكبر، الله أكبر، ولله الحمد. اللهم إنا نسألك بأسمائك الحسنى وصفاتك العلى أن ترزق إريتريا الأمن والاستقرار. اللهم ارزق بلادنا إريتريا الأمن والاستقرار. اللهم يا ذا الجلال والإكرام، ول علينا خيارنا. اللهم ول علينا خيارنا. اللهم اكفنا شر شرارنا. اللهم بارك لنا في رزقنا، بارك لنا في أموالنا. اللهم احفظ عبادك المسلمين في إريتريا. اللهم اهد إخواننا النصارى للدخول في الإسلام. اللهم يا رب اشرح صدورهم للدخول في الإسلام، إنك سميع مجيب. اللهم إنا نسألك يا حي يا قيوم أن تحفظ إريتريا من كل سوء. اللهم احفظ إريتريا من كل سوء. اللهم احفظ إريتريا خاصة وجميع بلاد المسلمين عامة يا رب العالمين من كل سوء. اللهم يا ذا الجلال والإكرام يا أرحم الراحمين، ارزق القرن الأفريقي الأمن والاستقرار. اللهم إنا نسألك في القرن الإفريقي خاصة الأمن والاستقرار، ونعوذ بك يا ذا الجلال والإكرام من الحروب ومن الزلازل ومن المحن. اللهم يا ذا الجلال والإكرام ردنا إليك ردا جميلا، ردنا والشعب الإريتري إليك ردا جميلا. اللهم وفقنا يا ربي للحكم بكتابك وسنة نبيك يا رب العالمين. اللهم ارفع عنا الزنا والزلازل والفواحش والمحن عن بلدنا إريتريا خاصة وعن جميع بلاد المسلمين عامة يا رب العالمين. اللهم إنا نسألك رضوانك والجنة ونعوذ بك من سخطك ومن النار. اللهم أعطنا ولا تحرمنا، وزدنا ولا تنقصنا، وآثرنا ولا تؤثر علينا، واهدنا ويسر الهدى لنا. اللهم بارك في قناة سلام وبارك في جميع العاملين بها يا رب العالمين. اللهم بارك في أبنائنا وفي زوجاتنا وفي إخواننا وفي أخواتنا يا رب العالمين. اللهم اغفر لكل من استوصانا بالدعاء. اللهم اغفر لكل من استوصانا بالدعاء يا رب العالمين. اللهم تقبل من الحجيج حجهم. اللهم احفظهم يا رب العالمين. اللهم احفظهم بحفظك. اللهم تقبل حجهم وردهم إلى بلادهم كيوم ولدته أمهاتهم يا رب العالمين. اللهم وفق حجاج إريتريا لما تحبه وترضاه. اللهم وفق حجاج إريتريا لما تحب وترضى. اللهم هيئ لهم من يدلهم إلى الخير، من يحججهم على السنة النبوية. اللهم هيئ لهم طلبة علم وشيوخ ودعاة يرشدونهم إلى الخير. اللهم خذ بأيديهم رجالا ونساء يا رب العالمين. ربنا نسألك يا الله حجا مبرورا وسعيا مشكورا للعام القادم. اللهم إنا نسألك حجا مبرورا وسعيا مشكورا في العام القادم وأنت على كل شيء قدير. مد أعمارنا، اللهم بارك في أعمالنا وأعمارنا يا ذا الجلال والإكرام. ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين. ربنا آتنا في الدنيا حسنة وفي الآخرة حسنة وقنا عذاب النار. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. اللهم صل وسلم وبارك على نبينا محمد وعلى آله وصحبه أجمعين. ኣሚን። ባረከላሁ ፊክ ሸኽ ብርሃን። ኣብኡ ከለኹ በሽረካ ትማሊ ሓንቲ ሓፍትና ከዓ መስሊማ። ማሻኣላህ። ምሸት፣ ማሻኣላህ። ኣላህ ይተብትሃ። ኣዜብ ትበሃል ነይራ፣ ሕጂ ሓያት ተባሂላ። ሓያት ኮይና። ኣዜብ ነይራ፣ ሓያት ኮይና። ማሻኣላህ። ዱዓ ግበረላ። ማሻኣላህ። ኣልሓምዱሊላህ። እዚ ኸይር እዩ። እዚ ኸይር እዩ። ረቢ ተብታ። ኣሚን። ወረቢ ሓግዛ። ወረቢ ሃባ ድማ ንዓኣ ብጽቡቅ ገይሩ ዘናብራ ረቢ ሃባ ሳሊሕ፣ ኢንሻኣላህ። ባረከላሁ ፊክ። ጀዛከላሁ ኸይር ሸይኽና። ጀዛከላሁ ኸይረን። ከምኡ ንኩላትኩም ኣብ ዘለኹም፣ ኢንሻኣላህ እዚ ናይ ሎምዓንቲ ክበና ጸኒሑ ሸኽ ብርሃን ኣለና ግዜ ክሳብ መዓልቲ ዒድ ማለት እዩ። ኣብቲ ውቁፍ ክኾን ከሎ ዓረፋ እውን ኣብዚ በርናምጅ ኣለና ኢንሻኣላህ። ኣይትረስዑ ኢኹም። ምስ ሸኽ ብርሃን ኣብ ዑለማታት ኣለውና ምሳና ማለት እዩ። ክሳብ ሽዑ ግን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.